سلام زخبركم تخطاتلتي يوتيوب channel سينما سمرة عاب زلكم مو سلام انتعنا ناتمننا نلومي زبالنا مدب سبورت حيزنا لكم قريبنا لنا نمكتالكم بخبري نعدم نيلومي مدبنا نقسلي لا تقدادامي تكوينو نلومي نتحنتي كاب اللوانا إلنا نمك حالا نايوشت هاجر تقدادامي تزلالي حاتير بيلاينا حيزنا لكم قريبنا زلنا مو دقيمنا مكتالكم بخبري نعدم بترير اسكواتا اتلل خوينا زلوا قمونا كم معدو كتلله زي تتقم حنت امنوس عدما كم حلقه غانتا كوينا غانتا كتمرح زبقعتن ابز حج وان اب طبق قمنا اتركب بريتا بزبساغوا اتلله برختي في الصحيه اب كلتشن عسرانيا كولاديا اتو في الصحيه زايد كمون كولاديتا ويزرو زايد يوحنسيا كابتا شدشتن فاستفريت سدرا مبر ربعيتو خوينا اب اسمره توليدا ابز حج وان اب قددم بشكلتا تنطف زلا بريتا ناي مباتان ማእከላይ ደረጃ ቤት ትምህርታ ፊንላንድ ሙሴን ክትመሃር ከላ ታሽዓይ ክፍሊ ኣብ ልምዓት ከመውን 10ይ ክፍሊ ኣብ ባርካ ብምምሃርያ ትምህርታ ብምቁራጽ ናብቲ ብልቢ ተፍቅሮ ሞያ ቀደደም ብሽክለታ ኣትያ ኣብ ፊንላንድ ሙሴን እናተመሃረት ከላ ነታ ቤት ትምህርቲ ብምውካል ኣብ ኩዕሶ እግርን ባስኬትቦልን ትነጥፍ ዝነበረት ብሬታ ንቤት ትምህርታ ብምውካል ኣብ ባስኬትቦል ካልኣይ ደረጃ ብምሓዝ ናይ ስፖርት ፋልሜት ሜዳልያ ኣብ ክሳዳ ምስ መሳተኣ ኮይና ከተጠልጥል በቂዓያ ሻምናይ ክፍሊ እናተመሃረት ከላ ናይ ስፖርት መምህራ ዝነበረ መምህር ቴድሮስ ሃንደበት ቀዳም ንትምህርታ ወኪላ ኣብ ቅድድም ብሽክለታ ክትሳተፍ ምዃና ሓቢሩ ቀዳም ናብ መወዳደሪ ቦታ ክትመጽእ ነገራ እዛ ሓንቲ ኣፍልጦ ቅድድም ብሽክለታ ዘይነበራ ናይ ሕጂ ብልጽቲ ተቀዳዳሚት ብሬታ ብሽክለታ ካብ ሰብ ለሚና ብምምጻእ ንውድድር ድልውቲ ኮነት ኮይኑ ግን ሒዛታ መጽያ ዝነበረት ብሽክለታ ንውድድር ዘይትምችእ ናይ ድሕሪት መጽዓኒ ዝነበራ ብምዃና ካብቲ ነቲ ውድድር ክዕዘብ ዝመጸ ተኽሉ ዝበሃል ዘመዳ ብሽክለታ ብምውሳድ ንውድድር ተዳለወት እዛን ማለት እኳ ብሽክለታ ምዝዋር እምበር ዝኾነ ኣፍልጦ ዘይነበራ ተቀዳዳሚት ነታ ውድድር ቀዳሚት ብምዃና ክዛዝማ ብምኽኣላ ድማ ሞራላ ክብ ኣቢላ ንቅድድም ብሽክለታ ክትቅጽሎ ምስ ነብሳ መብጽዓ ኣትወት ኮይኑ ግን ነዚ ሓሳባ ወለዳ ፈለማ ክቅበልዎ ስለዘይከኣሉ ከምቲ ዝድለ ዕጥቂ ይኹን መወዳደሪት ብሽክለታ ክትረክብ ኣይከኣለትን በዚ ተስፋ ዘይቆረጸት ብሬታ በዘይ ዝኾነ ልምምድ ካብ ዝተፈላለዩ መሓዙታ ብሽክለታ ብምልማን ናብ ውድድራት ንምውድዳር ተኣቱ ነይራ ኣብ ውድድር ማውንቴን ባይክ ጽቡቕ ብቕዓት ከተርኢ ዝኻለት ብርኽቲ ፍስኣየ ኣብ ማውንቴን 4 ወርሒ ምስ ተወዳደረት ሓደ መዓልቲ ኣሰልጣኒ ክለብ ዓራግ በረኸት የማነ ጸዊዑ ምስታ ጋንታ ክትጽንበር ሕቶ ኣቕረበላ ንሕቶኡ ብምሉእ ሓጎስ ዝተቐበለታ ብሬታ ንሓደ ሰሙን ዝኣክል ብናይ ሰብ ማውንቴን ልምምድ ድሕሪ ምስርሓ ክለብ ዓራግ ሙሉእ ዕጥቂ ምስ መወዳደሪት ዲኮርሶ ብሽክለታ ብምሃብ ነታ ድሕሪ 3 መዓልታት ኣብ እንዳማርያም ዝካየድ ጸወታ ክትዳሎ ሓበረታ እታ ኣብ ዲኮርሶ ዘይተጋየሸት ተቀዳዳሚት ድማ ኣብ ፋልማይ ውድድራ ሻምናይ ደረጃ ብምሓዝ ንውድድራት ዲኮርሶ ተላለየቶ ኣብ ዝቐጸለት ሰንበት እታ ምስ ዲኮርሶ ካብ ትላለ ክልተ ሰናብቲ ጥራይ ዝገበረት ብሬታ ንመወዳድርታ ኣላሽ ብምባል ንለትሽ ተኸቲላ ካልኣይ ደረጃ ብምሓዝ ኣብ ዓይንቲ ኩሎም ኣሰልጠንቲ ሃገርና ክትኣቱ ክኢለያ በዚ ድማ ሓንቲ ካብ ተጠመቲ ተቀዳዳሚት ብምዃን ንሻምፒዮን ዞባ ማእከል 2018 ተዳለወት ኣብ ፋልማይ ናይ ሻምፒዮን ዞባ ማእከል ውድድራ ምስ ቀዳሞት 10 ብምዃን ውድድራ ክዛዝም ብምኽኣላ ካብ ተዓዘብቲ ዝያዳ ናዳ ኣትረፈት ብድሕሪዚ ኣብ ሞኖፖሊ ዝተሰርዐ ጸወታ ንልቢ ኣሰልጠንቲ ሃገራዊት ጋንታ ኤርትራ ዝመሰጠ ጸወታ ዘርኣየት ብሬታ ሽዑ ንሽዑ ጻዊዒት ሃገራዊት ጋንታ ክትረክብ ክኢላ በዚ ድማ እታ ምስ ኣብ 4 ወርሒ ፍቕሪ ዘለዋ ብሬታ ኣብ 4 ወርሓ ናይ ዲኮርሶ ግዚኣ ብጠቕላላ ድማ ኣብ ውሽጢ 8 ኣዋርሕ ናይ ቅድድም ብሽክለታ ግዚኣ ማልያ ሃገራዊት ጋንታ ለቢሳ ናብ ኢትዮጵያ ዘእንገደቶ ሻምፒዮን ኣፍሪቃ ምስ ዳናይት ጸጋይ ዮርዳኖስ ርእሶም ዳናይት ማሪቆስ ብምዃን ናይ ጁኒየር ውድድር ንምክያድ ኣምሪሓ ኣብ ፈለማ ናይ ሃገራዊት ጋንታ ውድድራ ድማ ኣብ ናይ ውልቂ ክሮኖሜተር ካልኣይ ደረጃ ብምሓዝ ነሓስ ሜዳልያ ክትሽለም ከላ ኣብ ናይ ጽርግያ ውድድር ድማ ንዕውቲ ጓል ሃገራት ዳናይት ጸጋይ ክትሰርሕ ድሕሪ ምውዓል ራብዓይ ደረጃ ብምሓዝ ንውድድራ ብዓወት ክዛዝሞ ክኢለያ ብዘይካዚ እውን ኣብ ናይ ጋንታ ክሮኖሜተር ምስ ደቂ ጋንታ ብምዃን ካልኣይ ደረጃ ብምሓዝ ተሸላሚት ነሓስ ሜዳልያ ኮይናያ
بدحر زي هطور عودنا هجرا زي تملست بريتا أب هجرا نأستات ورحي وددرات دحر مجاد نزل على سلطنان وددرن مزدانا يتسقاي حبيران أبدوب أفريقيا أمريحا أبدوب أفريقيا حدا ورحي زجبرت برخدي أبت مسدك تبعتيو زجبرتو وددر نمبزعتو ماودات بمسعر مبل 76 درجة كتحس كلاك استيدما سالساي درجة بمحازنا مدرخ كديب كي إليا ناي ورحي سلطنا زازمت بريتا دحر من لسوتا نبعف عبت بمورد هجراو جبوا ድሕሪ ምፍጻም ደጊማ ናብ ቅድድም ብሽክለታ ብምምላስ ብሉጽ ብቕዓታ ከተንጸባርቕ ክኢላ እያ። በዘይካዚ እውን ብሬታ ደጊማ ንደቡብ ኣፍሪቃ ተመሊሳ ንኣስታት 3 ኣዋርሕ ኣብ ዝተፈላለየ ውድድራት ተወዳዲራን ጽቡቕ ውጽኢት እውን ኣምፂኣ እያ። ደጊማ ማልያ ሃገራዊት ጋንታ ብምልባስ ኣብ ሓያል ልምምድ ከላ ኣብ ኣጋም ምብጋሳ ሻምፒዮን ኣፍሪቃ ንማውሪታንያ ብሰንኪ ዓለማዊ ለበዳ ኮሮና ቫይረስ ክትተርፍ ክኢላ እያ። በዚ ድማ ንኣስታት ዓመት ካብ ብሽክለታ ብምውራድ ፎኪስ ምንቅስቓስ ጥራይ ብምግባር ኣብ ዕረፍትያ ይሕሊፋቶ። ድሕሪ ኣስታት ዓመት ዕፅዋና ውድድር ዝተመልሰት ቅድድም ብሽክለታ ዞባ ማእከል ምስ ሙሉእ ብቕዓታያ ተመሊሳቶ ኣብ ከባቢ ማይ ድጋመት ኣብ ዝተኻየደ ውድድር እውን ቀዳማይ ደረጃ ብምሓዝ ንደገፍታት ጸባ ኣስትያ ኣብ ውድድር ዙር ዞባ ማእከል 2022 ኣብ ቀዳመይቲ መድረኽ ንመወዳድርታ ብገፊሕ ፍልሊ ኣንጺፋ ዝተዓወተት ብርኽቲ ፍሳሐየ ነቲ ኣስታት ሰሙን ሙሉእ ዝቐጸለ ውድድር ቀይሕ ናይ ክብሪ ማልያ ካብ ዝባና ከይወረደትያ ተዓዊታትላ። እዚ ዓወት እዚ ድማ ንብሬታ እታ ዝበለፀት ዓወት ኮይና ተሰኒዳ። ድሕሪ ዝዓወት ኣብ ሻምፒዮን ዞባ ማእከል 4ይ ደረጃ ዝሓዘት ብሬታ ንክለብ ዓራግ ገዲፋ ናብታ ብልቢ ትምነያ ዝነበረት ክለብ ጋላ ነፍሕያ ተጸንቢራ። ኣብዚ ሕጂ እዋን ድማ ምስ ጋላ ነፍሒ ንምዃን ነቲ ነፍሲሄራት ደሴት ኪዳንን ከምኡውን ብስራት ገብረ መስቀልን ዝሰርሐኦ ቅያ ኣብታ ጋንታ ንምድጋም ኣብ ሓያል ምድላዋት ትርከብ። ኣድናቂትን ደጋፊትን ደሴት ኪዳነ ምዃና እትገልጽ ብሬታ ካብ ደቂ ተባዕትዮ ድማ ዘመንፈስ ሰለሞን ብፍሉይ እተንቆ ተቐዳዳማ እዩ። ኣብ መወዳእታ እዛ በይንኻ ሃዲምካ ምኻድ ዝብርሃት ተቐዳዳሚት ክለብ ጋላ ነፍሒ ነታ ቅድድም ብሽክለታ ካብቲ ጅምራት ሒዛ ኣብ ጎና ዝኾነት ሓትና ሰንበቱ ዮሃንስ ሕልፊ ኩሎም ከተመስግን ከላ ንወለዳን የሕዋታን ኣሰልጠንታን ዝነበሩ በረኸት የማነ ኢሳያስ ወልዱ እውን ስለቲ ዝገበሩላ ከተመስግን ከላ ሓፈሻዊ ካብ ጎና ዘይተፈልዩ ኩሎም ደገፍታን ኣተባባዕታን እውን በዚ ኣጋጣሚ ምስጋና ትገልጽ። ሃንደበት ፋልሜቲ ጻውዒት ሃገራዊት ጋንታ ዝረኸበትላ ኣጋጣሚ እታ ኣብ ሂወታ ዘሐጎሰታ ፍጻመ ክትከውን ከላ ኣብ ደቡብ ኣፍሪቃ ከላ ዘጋጠመታ መውደቕትን ማህረምቲ ሕቆን ኣስታት ዓመትን ፈረቓን ዘሳቀየታ ፍጻመ ድማ እታ ኣዝያ ትሕርቃ ፍጻመ ኮይና እትገልጻ ብሬታ ኣብዚ ሕጂ እዋን ናብ ደረጃ ፕሮፌሽናል ንምብጻሕ ዕላማ ሒዛ እትጓዓዝ ዘላ ሃብሮም ተቐዳዳሚት እያ። በዚ ኣጋጣሚ ሲኔማ ሰመራ እውን ንብርኽቲ ፍሳሐየ ጽቡቕ ዕድል ንምንየላ። Cinema Samare, Samare, Kapizi Rapizi, Haydna Lele, Filtet Habos the Star, Sahab Sunit Rufta, Nafsed Nahar, Cinema Samare, Ab Cinema Samare, Katruz Nake, Ama, Comedy Drama, Lala Wazata, Sport Film.